ሰበይቲ ስኒ ካብ ሰይቲ ወዳ ሰብኣይ ጓላ እያ ትፈቱ ይበሃል። ሓቂ ድዩ? ዋ፣ ከምኡ ይበሃል። ዳርጋ ከምኡ እዩ። ዳርጋ ከምኡ እዩ። ዳርጋ ከምኡ እዩ። ስለምንታይ ከምኡ ድኸውን? ስለምንታይ ከምኡ ድኸውን ዶ? እሱ እታ ጓላ መታን ጽቡቕ ክትነብረላ፣ እሱ ከዓኒ ከይቅየመላ ሰብኣይ ጓላ ስለ ዝኾነ፣ ሰብኣይ ጓላ ተኽብር። ወዳ ግን ወዳ እዩ። ዋላ እንተኾነ እንተኾነሲ ወዳ እዩ። ሰብኣይ ጓል ግን ብዝኾነ ክቡር እዩ፣ ብዝኾነ ዓይነት። ኣነ ፈትየ ሰብኣይ ጓለ። ካብ ጓለ ሰብኣይ ጓለ ይፈቲ። ብኸመይ እሞ? እንድዒ። ስለምንታይ? እንድዒ፣ ትነብሰይ ኣነ ፈትዎ። ሰብኣይ ጓል ኣይትፈቱ? ሰብኣይ ጓለ ይፈቶ። ሰብኣይ ጓል ይፈቶ እዩ። ብኸመይ እሞ ሕራይ? ዋ፣ ብኸመይ እሞ ክብለካ ስለ ዝፈትዎ እያ በዛ ነብሰይ ዝብለካ ዘለኹ። ካብ ምንታይ ተበጊስኪ? ዋ፣ ፈትዎ ኮይነ፣ ካብ ጓለይ ደኣ ንዑ ፈትየ ኮይነ። ሰይቲ ወድኽን ከ ትፈትወክን ዶ? ትፈትወኒ፣ ኣነስ ፈትወኒ እየ ዝብል። ኣነ ፈትዋ እየ፣ ፈትወኒ እየ ዝብል። ሕጂ ኩሉ ግዜ፣ መብዛሕትኡ ግዜ ወዲ ንኣዲኡ እዩ ዝፈቱ። ሕጂ ሰበይቲ ምስ ኣምፀ ትቕንኣ ዶ? ናብ ሰበይቱ ኸይድ። እወ። እሱ ድዩ ደቕንኣክን? ዘሎ እንድዩ። ዘሎ ከምኡ ስለ ዝፈጠረና ኣምላኽ ዘሎ እዩ፣ ከምኡ ኢኻ ትብል። ንቡር እንዲ፣ ንቡር እንዲ ዝዳ። እዚ ንቡር እንዲ፣ ኩሉ ግዜ እቲ ምቅንናእ ኣሎ። ሓማት ዳዎ ከምኡ ይትበሃል፣ ሓማት ሰይቲ ወደን ኣይላገብን እዩ ትበሃል፣ ከም ምባል። ሕጂ ከምኡ ዲኹም ንስኹም? ኣይኮንኩን፣ ኣነሲ ሰይቲ ወደኽን ሰይቲ ወደይ ልግብ፣ ልግብ። እዋ። ኢታ ሓደ። ሕጂ ሰይቲ ወድኽን ሰብኣይ ጓልክን ብሓደ ክመጹ ከለዉ ገዛ ከመይ ትቕበሎም? ብሓደ፣ ግርም፣ ጽቡቕ። ኣነ በዛ ርእይተይ፣ ዋላ ነታ ሰይቲ ወዲ ኸማን፣ ነታ ሓማታን፣ እታ ኣዲኣን ሓንቲ ትርኣያ እየ ዝብል፣ በዚ ርእይቶይ ናተይ ማለት እዩ። ኣነ ኸኣ ክሳዕ ሕጂ ኣይፈተንኩን ኣለኹ ማለትሲ፣ ነቲ መልክዕ ንኹሎም እፈትዎም እየ። ሰብ መለለ ኸኣ ክሳዕ ሕጂ ደለኹ። ኣምላኽ ከኣ ኣይቀየረለይ። ከምኡ ኣይቀረለይ። ብሓደ ዓይኒ ዶ ትጥምቶም? ብሓንቲ ዓይኒ ኣነ ደኣ እንታይ ደኣ? እቲ ወደይ እንድሕር፣ እታ ጓለይ ንሰይቲ ወደይ እንዳ እሞ እንታይ እሞ? ንሱ እቲ ይዋስ ኣካሉ ማለት እኮ እያ። ግን ኣእምሮ እንድሕር ዘይብለይ። መብዛሕትኡ ግዜ ኣዴታት ኣወዳት ሕጂ ነዲኦም እዮም ዝፈትዉ። ሓዳር ገይሮም ምስ ወጹ የቐንአን ይበሃል። ትቐንኣ ዶ ንስኻ ሕጂ? ኣየ፣ ኣይቀንእን እየ ኣነሲ። እታ ሰይቲ ወደይ ከም ጓለይ። ንምንታይ ወድን ጓልን ጥራይ እዮም ዘለዉኒ። እወ። ክልቲኦም ሕጂ ሓንቲ ዓይኒ እየ ዝሪኦም። የማናይ ዓይንን ጸጋማይ ዓይንን። መብዛሕትኡ ግዜ ኣዴታት ግን ከምኡ እዩ ዝበሃል። ዋ፣ ኣነ እኮ ኣይፈልጥን እየ። እንዲያውም ብንእሽተይ ስለ ዘመርዓኹ፣ ኣብ ኩሉ ይበጻሕኩን። እወ። ፍቕሪ ሕጂ ሓማትን፣ ምስ ኩሎም። ሓማትን ሰይቲ ወድኽንን ኣይሳነየን እየን ዝበሃል። ይበሃል እምበር ኣነስ ይሳነ እየ። ይበሃል። ስለምንታይ ከምኡ ዝበሃል? ኣስተውዒልክናሉ ትፈልጣ ዶ ወይ ሓቲትክናሉ ትፈልጣ ዶ? ኣይፈልጥን። ትፈልጣ ኢኽን። ኣለና። ላላ፣ ኣደይ ንርእሳ ሰይቲ ወዳ ትፈቱ ስለ ዝኾነት፣ በቃ ኣነ ኸኣ ከምኣ። እንታይ ትብል? ኣመርዒኽን ዶ? ኣመርዒ፣ እወ፣ ኣመርዒስ፣ እቶም ደቀይ ደይኮነስ፣ እቶም ደቂ ደቀይ ክምርዓዉ ሕጂ ቀሪቦም። ቀሪቦም ኣለዉ። እወ። እወ፣ ሕጂ ሓንቲ ሕቶ ሓተክን። መርሓባ። መብዛሕትኡ ግዜ ኣዴታት ሰይቲ ወደን ኣይፈትዋን እየን ይበሃል። ስለምንታይ? ይበሃል እዩ። ግን እበሃል እንድዩ። ሕጂ ከመይ? ኣነ ይኣምነሉን እየ። ኣነ ይኣምነሉን እየ። ኣነ ሰይቲ ወደይ እንድሕር ኣኽቢረያስ ተኽብረኒ እያ። እንተ ደኣ ኣነ ጽቡቕ ገይረ ንዓኣ ሒዘያ ኸኣ ንሳ ከም ትሕዘኒ ብጽቡቕ እፈልጥ እየ። ግን ኣቀባብላን ኣተሓሕዛን ናይ ሓማት ከኣ ወሳኒ እዩ። ከመይ ክኸውን ኣለዎ? ኣነ እንታይ ይብል መስለካ? ሰብኣይ ጓል፣ እቲ ሰብኣያ፣ ነቲ ኣደን ነቲ ሰበይቱን ማዕረ ክርእየን እየ ዝመርጽ ኣነ። ንኽልቲኤን። ዘረባ ናይቲኣ፣ ዘረባ ናይቲኣ ሰሚዑ ክዛረብ ኣይደልን እየ። እታ ሰይቱ፣ እታ እንድሕር ንሱ ዘይተቐቢልዋ፣ እታ ቆልዓ ጽቡቕ ገይራ ኣዲኣ ክትሕዝ እያ። ኣደይ የኽብር እየ እንድሕር ኢሉ ኸኣ፣ ኣዴኺ ከኽብረልኪ፣ ኣደይ ኣኽብርለይ። ኣደ መዘና የብላን። ሓንቲ ንሳ እያ። ሕጂ ዝበዝሑ ኣወዳት ኣለዉ፣ እንድሕር ሓዳር ገይሮምሲ፣ ዝበዝሕ ናብ ነንስቶም እዮም ዝዘዝዉ። ሕጂ ብኸምኡ እዩ ቀንዲ እቲ ሓደ ክልተ ባእሲ ዝመጽእ። ሓማት ሰይቲ ወድና ይሳነያን እየን እንዲ ዝበሃል። ሕጂ ግን ከምቲ ልበይ እንድሕር ኮይና ሰይቲ ወደይ ክፈቱ እየ። ብኢደይ ንእግረይ ንትኸይድ ተደኣ ኮይና ሰይቲ ወደይ ይፈቱ፣ ሰብኣይ ጓለይ ይፈቱ። ሰብኣይ ጓለን እወ ጽቡቕ ይፈትዋ እየን። እወ፣ ሰይቲ ወደን ግን ኣይፈትዋን እየን። ስለ ዝቀንኣ። ስለ ከመይ ማለት? ከማተን ክንእሳ ስለ ዝደልያ። እሱ ስለ ዝሕንቅቃ፣ ሰይቲ ወደን ንሰበይቱ ስለ ዝሕንቅቃ ኣይፈትዋን እየን። እሳሳላ፣ እሳሳላ፣ ወራስና። ስምዓኒ፣ ኣግሂደ ክነግረካ። እንድሕር ወደይ፣ ሰይቲ ወደይ፣ ንሓዳር ንቁም ነገር ኢለ እንድየ ንወደይ ሂበዮ። ድሕሪ ወደይ ፈትይዋ፣ እንድሕሪ ሓዳሮም ጽቡቅ ገይሮም፣ ንዓይ እንታይ ይምልከተኒ? ኣነ ሓዳር ወደይ ኣየቕንኣኒ፣ ሓዳር ጓለይ ኣየቕንኣኒ። ሓዳሮም ክገብሩ ኣጸጊዐዮም እየ። ስዳ ባህርያት ናይ ደቂ ሰባት እንድዩ። ዋላ ክልተ ሕዋስ ሓደ ድዩ ባህርና? ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ክልተ ደቂ ኣደ እውን ሓደ ባህሪ የብልናን እኮ በበይኒ። የሕዋት ክነስናስ በበይኒ ባህሪ እዩ ዘለና። ስለዚ ደቂ ጓና ኢና ከዓ ኩላህና እተን ንተሓዋወስ ዘለና ሓማት ሰይቲ ወድን ጓነት እየን ጸኒሐን። ግድን ይኽፈላለ ጠባየን። ገለ ሰይቲ ወደን ዝፈትዋ ኣለዋ፣ ንሓማተን ዘኽብራ ኣንስቲ ደቂ እውን ኣለዋ። ብኸምኡ ከዓ ጽቡቅ ከም ኣደን ጓልን ኮይነን ንኸዳ። ትፈትላ ድዩ ትፈትላ? ስለምንታይ እሞ ይፈትዋ? ዋ፣ ከምኡ ናይ ቀደምና፣ ናይ ቀደምና ከምኡ ኮይኑ። ናይ ቀደምኩም? እወ። ስለምንታይ ከምኡ ድኸውን ዘሎ? እዋ፣ ናይ ቀደምና እኮ እብለካ ኣለኹ። ናይ ቀደምና ከምኡ ይበሃል። ብሩኻት ኣለዋ፣ ርጉማት ኣለዋ። ሓማትን ሰይቲ ወድን ስለምንታይ እየን ዘይሳነያ? እሞ ከምኡ ይበሃል። እምበር ብሩኻት ኣለዋ፣ ርጉማት ኣለዋ እኮ እብለካ ኣለኹ ኣነ። ንስኻ እውን ትፈልጥ ኢኻ፣ ምሁር ኢኻ። ንምንታይ ደኣ? እዚኣ እምበር ካባኽን ክፈልጦ ደልየ። ምስላታት ምሽ ኣሎ? መብዛሕትኡ ግዜ ኣደታት ሕጂ ሰይቲ ወደን ኣይፈትዋን እየን። ሰብኣይ ጓለን እየን ዝፈትዋ። ሰብኣይ ጓል ፍቱው እዩ። ስለምንታይ እዩ? ፍቱው ኮይኑ ናይ ቀደምና። ሰብኣይ ጓል ክመፀካ ከሎ ደርሆ ትሓርደሉ፣ ገለ ተኽብሮ። በቃ እሞ ወዲኤልካ ኣለኹ። ደሞዝ እኳ ክትበኒ ይግባእ። ዋው፣ ጓላ ክከናኸነላ። ሕጂ ከመይ እያ ሕጂ? ከምኡ ድዩ እቲ ሓቂ? ሓቂ እዩ። ሕጂ፣ ከም ወዳ ከዓ ስለ ትሓስቦ። ኣነ ሓደ ፍቕሪ ኮይና፣ ሓደ ኣካል ኮይና ክንከይድ እየ ዝደሊ። ዘዳልዎ የብለይን። በዚ ናተይ ኣተሓሳስባ። ሰይቲ ወድኽንን ሰብኣይ ጓልክንን ብሓደ ተድመፁ ገዛኽን ከመይ ምተቐበልክኖ? ንኹሎም ሓደ ቅበሎም። ሓቂ ደኣ። ናይ ብሓቂ፣ ናይ ብልቢ፣ ናይ ብልቢ ሓቀይ። ብሓደ እየ ዝቕበሎም። እወ፣ ብልቢ። ሓማትኪ ከመይ ትፈትወኪ ዶ? እወ፣ ትፈትወኒ እያ። ሓቂ ደኣ። ናይ ሓቂ። ትፈትወኒ እያ። ትፈትወኪ እያ? እወ። እማ ኣደይሲ ፈትዋ እየ፣ ባዕለይ ከኣኒ ኣልዒለ ቀቢረያ። ኣነስ ሓማተይስ ፈትየ ነይረ። ሓማት ንሳ ክትፈትወኪ ዶ? እወ፣ ትፈትወኒ። ሓማትን ሰይቲ ወድን ስኒ ኣይፋተወን እየን ዝበሃል። ከመይ? ኣነስ ሓማት ሓናት ምሽ ይበሃል? እማ ኣነስ ካብተን ድፋተዋ እየ። ካብተን ድፋተዋ እየ። ድፋተዋ ስለ ዝኾንኩ ምሳይ ኮይና፣ ምሳይ ከኣ ኣባጅጎ ወሲድዋ ከኣ መይታ። ስለምንታይ ቀና መስለካ? እንዳዘንበለ ናብኣ። ከምኡ እዩ ከዓ ክኸውን ዘሎ። እወ፣ እቲ ሓቅሰ። እቲ ሓቅስ ንሳ። እቲኣ ሰይቲ ወድኻ እያ። እቲ ከዓ ሰብኣይ ጓልካ እዩ። እቲኣ ንወድኻ ኣምፂእልካ ኣሎ። እቲኣ ከዓ ጓልካ ወሲድልካ ኣላ። ክልቲኦም ሓደ እምበር። ሓደ ኢኹም ትሪኦም? እዮም ሓደ። ኣመሪዕኹም ዶ? ኣመሪዐ እወ። እሞ ሓደ ኢኹም ትሪኦም? ሓደ እየ ዝሪኦ። ትቐንእ ዶ ነይራ ሓማት? ኣይ፣ ኣይትቐንእን እያ። ባህጊ ከዓ ነይርዋ ጓል ስለ ዘይነበራ። ባህጊ ኣለዋ፣ ኣይትቐንእን እያ ነይራ። ኣቲ ሰይቲ ወዲ ጽባሕ ትኾነ ሓማት። ምስ ሓማታ እንድሕር እወ፣ ጽባሕሲ ከምዚ ናተይሲ ክበጽሓኪ ማለት እያ ኢላታ ሓማታ በሃል። ሕጂ ስለ ዝጓራ ፈጣሪ? እንታይ ደኣ? እንታይ እሞ ከምኡ ድኾና ዘሎ? እንታይ እሞ ክብለካ እየ እንድዒ፣ እዚኣ እሞ ንዓናስ ትኸብደና እንድያ እንተ ማዕረ ወደይ። ኣቲ ሰይቲ ወዲ ጽባሕ ትኾነ ሓማት ድዩ? እወ፣ ልክዕ እንድዩ። ሕጂ ባህርኻ እዩ። ሰይቲ ወድኻ ውላድካ እያ። ሰብኣይ ጓልካ ኸዓ ውላድካ ማለት እዩ። ክልቲኦም ሓደ እዮም። ሕጂ በብሃ ሓደ ግን ኣይኮነን ትረኣያ። ኣረኣእያ ሓደ ዝርኢ ኣሎ፣ ሓደ ከዓ ደይርኢ ኣሎ። ስለምንታይ እዮም ሕጂ እቶም ደይርእዩ? እዋ፣ ስቕ ኢሎም ባህሮም ኮይኑ። እምበር ኣነ ሰይቲ ወደይ ይፈቱ፣ ሰብኣይ ጓለይ ከዓ እፈቱ። ናይ ብሓቂ። እቲ ሓቂ ከማኻ እዩ። እስኻ እንድሕር ደኣ ጥዑም ኮንካ፣ ግድን ንዓኣ እንድሕር ጥዒምካላ፣ ንሳ ትጥዕመልካ እያ። ጽባሕ እኮ ኣነ ሓማት እየ። ልክዕ እዩ እቲ ክስታይ። እቲ ተኣኻትብሎ እንዲ እቲ ቀንዲ፣ እቲ ቆጠባ እንዲ። ኩሉ ግዜ እቲ ምስኣ ከሎ እቲ ወዳ ንዓ እዩ ድገብር ነይሩ ማለት እዩ። ነታ ኣዲኡ ማለት እዩ። እንተ ደኣ እቲ ተመርዕዩ ግን ኩሉ ግዜ ምክፍፋል ኣሎ። ናብ በዓልቲ ቃል ኪዳኑ ክዘንቢ እዩ፣ ናብ ውላዱ ክዝንቢ እዩ። ሕጂ ኣደ ቅንኣት ትሓድር ኣሎ ማለት እዩ። ግዜ ጽልዋ ኣሎ ማለት እዩ። ኣደ ትቐንእ ማለት እዩ። ሕጂ ኣዴኻን ሰበይትኻን ከመይ እየን? ዋላ ሓደ። እዚ ከምዚ ክትብሎ ዝጸናሕካ እንድሕር ኮይኑ ስቀናናእ ዶ? ኣብኡስ ኣይበጻሕናን ንሕና፣ ከለጋና ስለ ተፈለናሲ። ጽቡቕ ኢኻ ትቕርበለን ማለት እዩ። ጽቡቕ ትሕዝቶ ኢኻ ትቕርብ ዘለኻ ማለት እዩ። ኣይተራኸብናን ማለት እዩ። እወ፣ እንታይ መስለካ፣ ካብ ቅንኢ እተላዕለ እንዲ ኩሉ፣ ካብ ቅንኢ እተላዕለ እንተና፣ ዋላ እታ ንዕልቲ፣ ዋላ እታ ሓማት፣ ካብ ቅንኢ እተላዕለ። ኣነ ግን ኩሉ ሻዕ እንታይ ይብሎም መስለካ ክረክብ ከለኹ፣ ነዴኻ ሓንቲ ቆምሽጢ ንሰበይትኻ እንተገዚእኻላ፣ ነዴኻ ኣቐዲምካ ሃባ ኢኻ። ወይ ኣቐዲምካ ንዓ ሕጂ ከምኡ ገብር? ወደይ እሞ እንታይ እሞ ክብለካ እየ፣ ወደይ እሞ እዝግሄር ኢለ እየ ደኣምኖ ከማን ንወደይ። ሕጂ ከምኡ ስለ ዝገብር ኢኽን ክሳብ ሕጂ ደይቀናእኽን ዘለኽን ማለት እዩ። ማዕረ ትርኢ ኣይቀናእኹን። ኣነ ሕጂ ኣብ ገዛ ሓንቲ ሕቶ ሓተካ እዚኣ ሕጂ። በል ንሕትልካ ሕጂ፣ እዚኣ ሰይቲ ወደይ እንድያ። ሰይቲ ወደይ ኣምሪፀ እንድየ ድገዝኣላ ዘለኹ፣ ረእያ እሞኒ። ድደለኽያ ክብላ ጸኒሐ ሕጂ። ስለምንታይ? ምእንቲ ክትፈትወኒ እኮ እየ ደፍትዋ ዘለኹ። በቃ፣ ኣነ ጓል ሰይቲ ወደይ ልዕሊ ጓለይ ሰይቲ ወደይ ከፍቅር ኣለ። ወኣነ ንኹሎም የኽብሮም፣ ግን ሲ ብዝያዳ ሰብኣይ ጓል እዩ ድፍቱ። ሰብኣይ ጓላ ከተፍቱ እንድያ ስዋ ገይራ ዝጀመረት። ከመይ ታሪክ? ሓማት፣ ሰብኣይ ጓላ ከተፍቱ እያ ስዋ ጀሚራቶ እዩ ዝበሃል። ኣብዚ እንታይ ክብሉኒ ጸኒሖም፣ ንጓላ መታን ጽቡቅ ገይሩ ክሕዘላ ስኒ ንሰብኣይ ጓላ እያ ትፈቱ፣ ንዓኣ ተቀባጥረሉ። ዋላ እውን ብሂል ኣሎ፣ ሰበይቲ ስኒ ስዋስ ንሰብኣይ ጓላ እያ ክተሐጉስ ኢላ እያ ጀሚራቶ ይበሃል። ሓቅነት ኣለዎ ድዩ? ከምኡ ይብሉ ይበሃል እዩ፣ ይበሃል። እሞ እንታይ ተበጊሶም እዮም ዝብሎ እሞ? እንደ እንታይ ፈሊጥና? እንታይ ፈሊጥና? ወደይ ንስኻ እታ ጓህማም ስእነይ ዳኻ ተርእየለይ እምበር። ኣነ ሓቅነት ኣለዎ እየ ድብል። ስለምንታይ ከምኡ ድኸውን? እሱ ደኣ እሞ እንታይ ምዃኑ ለና ሰብኣይ፣ መብዛሕትአን ሰብኣይ ጓለን እየን ዝፈትዋ። ካብ ሰይቲ ወደን ሰብኣይ ጓለን ንፈትዋ። ኣኽቢሩ ቅበለኒ፣ ኣነ ኸዓ ኣኽቢሩ ሕዞ። ሰይቲ ወድኺ እንተትህልኺ ከምኡ ምኾነ ዶ? እሳስ ኣይፈተንኩዋን። ስለ ደይወለድኩ ኣይፈተንኩዋን። ብሰብ ድበሎ እየ ድሰምዕ እምበሪ ተድህልወኒ ምፈተንኩዋ። ከምዚ ምሽ ኣሎ፣ ከምዚ ትቐንእ ኮይና ይስማዓኒ ንዓይ። ማለተይ ከምዚ ብሒታ ጸኒሓሲ ካልእ ጓል ኣንስተይቲ ክትመጽእ ከላ ከምዚ ቅንእ ድበሃል ነገር ኣሎ ናይ ጓል ኣንስተይቲ። ሹር እቐንእ እየ። እቐንእ። ስለምንታይ እቐንእ እንድሕር ኢልካ፣ ስለ ዝፈትዎ እኮ እየ። ነቲ ወደይሲ ብጣዕሚ እየ ዝፈትዎ። ሓዳር ክገብረለይ ከኣ እፈቱ እየ። ናብራ ክገብረለይ፣ ውላዱ ክሓቁፍ ከኣ እደሊ እየ። ግን እታ ፍቕሪ ከኣ ደልያ እየ። ኣደይ መዓረይ ክብለኒ ግን ናይ ግድን ዋላ ይሃብካ እውን። ኣደይ መዓረይ ከመይ ኢልኪ ውዒልኪ እንድሕር ኢልካ፣ እዚኣ ናይ ብሓቂ ጸጋ እያ ዝብለኩም ኣነ። ርእይቶ ናተይ። እወ፣ ሰይቲ ወዲ። እወ፣ ዓደ። ከምኡ ኮይና ዘይንሰማማዕ ስለ ዝኾንና። ስለምንታይ ክንደይ ይሰማማዕ? እንድዒ፣ እንታይ መፈይጠ፣ ጸንሓና ኮይኑ፣ እንታይ መፈይጠ ኢልካኒ? ጸንሓና ስለ ዝኾነ፣ ንዕልቲ ሕማም ክርምቲ እያ። መቸምሲ ትዛረባሲ ኣይንሰማማዕን። ሰብኣይ ጓልክን ትሕዝቶ ሒዙ ስለ ዝመጽእ ወይ ካልእ ነገራት ድዩ ትፈትዎ ዋላ? ብነብሰይ ይፈትዎ። ጓለይ ደኣ መትሕዞ ክኢላኽኒ። ግና ካብ ነብሰይሲ ሰብኣይ ጓለይ ይፈቱ እየ ዝብለካ ዘለኹ። ኣነ በዛ ባህረይ ብዙሕ ሰብ እውን ከምኡ ክብል ይሰምዕ። በቃ በቲ ዝጸንሐ ባህሊ ተደይ ኮይኑ ኣነ ልዕሊ ሰብ ኣይገብረላን እየ። ግን ንዓይ ከዓ ጽቡቅ እያ ተኽበረኒ። ሕጂ ኣብ ዝኸድካዮ መብዛሕትኡ፣ ኣብ ዝኸድካዮ መብዛሕትኡ ሰብኣይ ጓለን እየን ዝፈትዋ ሓማት። ከምኡ ስለ ዝኾነት እያ እምበር ኣነ ዝገብረላ የብለይን ከማን። እቲ ሰብኣይ ጓለይ ንጓለይ ጽቡቕ ኣከባብራ ንዓይ ክብሪ እንድሕር ኣቢልለይ፣ ፈትዎ ኣለኹ። እታ ሰይቲ ወደይ እውን ንዓይ ኢደይ ንእግረይን ኮይና ምስ ሓዳራ ተሰማሚዓ ተመጺሃኒ ኸኣ እንታይ ገይርሃኒ ሰይቲ ወደይ? ሕማቕ ተገይራ ኸኣ ናይ ግድን። የስተውዕለሉ እንድየ፣ ግን ኣነ ንሰይቲ ወደይ ብጽቡቕ ከብላ እየ ድደሊ። ሕጂ ንወድኺ እንድሕር ተመርዕያ፣ ወድኹም ምስኣ እንድሕር ወጊኑ ኸኣ ንኣክል ዋላ ከመይ? ዋይ፣ ኣነስ ሕጎስ እየ እምበር ኣይቐንኣንን፣ ካብተን ቀንኣስ ኣይኮንኩን። እዋ። ኩሉ ግዜ ሰብኣይ ጓልካ ይኸብር ክትርኢ ከለኻ። ሕጂ ሰብኣይ ጓልካስ ጽቡቕ ይተሓዝ ትብለኒ ኣለኻ። ሕጂ ናብ ገዛ እንዳ ሰበይትኻ ክትከይድ ከለኻ፣ ስድራ ቤት ሰበይትኻስ ከመይ ይቕበሉኻ? ጽቡቕ። ሓቂ ድዩ ከምዚ ዝበሃል ድዩ? ሓቂ እዩ። ሓቂ እዩ። ልክዕ እዩ። ልክዕ እዩ። ምስ ጓለይ ከይወስዳ ከይፍታሕ። እሱ እዩ ዘቀባጥር፣ ኣነ ኣይኮንኩን። ስለምንታይ እሞ ፈታሕ? ሂብክንዋ ምሽ ባዕልኽን? ሂበዮ፣ ግን የቀባጥረለይ ንሱ። እሱ እዩ ዘቀባጥረልክን? እወ፣ እወ። ኣነ ስምዓኒ፣ ሰይቲ ወደይ ኣላ፣ ምስ ወደይ ተስኢነ፣ ተጎዲልኒ እዚኣ ሃበኒ ንብሎ መርሓባ። ኣነ ኣስቤዛ እንተለኒ ክህቦም፣ እሳቶም ዘለዎም ክሰዱ፣ እዚ ዝጸንሐ እዩ ናይ ውሉድን ወላድን። ሰይቲ ወደይ ከዓኒ ይፈትዋ፣ የኽብራ፣ እሳ ከዓኒ ተኽብረኒ። እወ። ሕጂ መብዛሕትኡ ግዜ ወዳት ነዲኦም እዮም ዝፈትዉ። እወ። ሕጂ ናይ ኣዲኦም ፈትዉ፣ ነዲኦም ከናኽንዋ ነይሮም፣ ሰበይቲ ምስ ኣምጽኡ፣ እወ። እታ ሰበይቲ ቀኒኣ ብለዋ። ትቐንእ ዶ ንስኺ ሕጂ? መን፣ ኣነ? እወ። ዋ፣ ኣይቀንእን። ይፈቱ እምበረይ። ተፋቒሮም ኢለስ ይፈቱ። ኣቕንኣኒ፣ እንታይ ምሲሉ፣ እንታይ ወሲድለይ? ኣንታ ቆልዓ ግደፈኒ ኣለኺ። ኪድ። ዋይ፣ እንታይ እየ ዝገብሮ? ክልቲኦም ማዕረ። ክልቲኦም እንድሕር ክልቲኦም ኣፍቂሮምኒ፣ ክልቲኦም እንድሕር ኣደይ ድብሉኒ ኮይኖም፣ ንክልቲኦም ማዕረ እየ ድሪኦም ኣነ። ንክልቲኦም ማዕረ ሪኦም። ግን ኣነ እንታይ ኢለካ፣ ኣቀባብላ እዩ ወሳኒ። እንድሕር ሕማቅ ገይሩ ዝቕበለኒ ኮይኑ፣ ኣይክፈትዎን እየ። እንድሕር ሕማቅ ገይራ ትሕዘኒ ኮይና፣ ብድሕረይ እንድሕር ትሓምየኒ፣ ብድሕረይ እንድሕር ሕማቅ ትገብር ኮይና፣ ኣይክፈትዋን እየ። ኣደይ እንድሕር ኢላሃኒ ግን፣ ኣነ ኸዓ ጓለይ ይብላ። ከምዚ ክትብሎ ዝጸናሕካ ከማን እኮ ክንደይ ኣለዋ ድማ ናጨታ። ደሎ እዩ። ምኽንያቱ ኣደን ጓልን ኣይተሓሓዛን እየን እንድተባህልኦ። ዋላ እታ ኣደ ትጽረፋ ነታ ጓል ኣይትቕየመላን እያ። ሰይቲ ወዲ ግን ግድን ትቕየመላ ነታ ሓማት ማለት እዩ። ሕጂ ጽባሕ ንግሆ ንስኻ ሓማት ክትኮኒ ኢኺ። ኣዎ። ከመይ ክትኮኒ፣ ንስኺ ከመይ ክትሓስቢ? ናተይ ድልየት ደኣ ምስ ሰይቲ ወደይ፣ ሓደ ንሰይቲ ወደይ ጽቡቕ እየ ድምነ። ብጽቡቕ ክሪኣ ይደሊ። ካልኣይ ንሳ ከም ጠባይ ክትከደኒ፣ ኣነ እውን ከም ጠባያ ክኸዳ። ኣነ ከም ዓባይ ኮይነ ትሕት ኢለ ክኸይድ፣ ንሳ ኸዓ ከም ንእሽተይ ኮይና ድላያ ረኺባን ረጊጻን ክትከይድ ድምነ ማለት እዩ። ንዓይ ከኣ ጽቡቕ ርኢ። ሕውነትን ፍቕርን ከኣ ነሕልፍ። ጸኒሑና እምበር ኩለን እኮ ከምኡ ኣይኮናን፣ ግን ኣሎ ድየሎ ኣይኮነን። ንስኺ ንስኽን ኣመርዒኽን ዶ? እወ፣ ከመይ? ጓል ኣመርዕየ፣ ሰብኣይ ጓለይ ከኣ ፈትዎ እየ። ንስኻ ፈትወክን? ፈትወኒ። ከምዚኣ ገይሩ ሕዘኒ። እዋ። ናይ ብሓቂ። ባህሊ እዩ እምበር፣ ተጥዒምዋ እያ ትሓድር እምበር፣ እታ ጓለይ እኮ እንድሕር ከፊእዋሲ ኮፍ ኣይትብልን እያ። ኣነ ኸኣ ምስ ጓለይ ይኸውን፣ እንድሕር ዘይሰማማዓ ኮይኑ፣ ምስ ጓለይ ይኸውን። ምኽንያቱ እታ ሓማሲ ክትቀንእ ትኽእል እያ ብዛዕባ ምቕናእ፣ ግን ንሳ እውን ከምኡ ኮይና ከም ዝሓለፈቶ ክትፈልጥ ኣለዋ እየ ድብል ኣነ። እታ ሓማ። ኣነ ሕጂሲ ወደይ እንተተመርዒስ ንባዕላ ሓማተይ ወዳ ሂባሃኒ ኣላ። ኣነ ኸኣ ንሰይቲ ወደይ ክህባ ኣለኒ እቲ ወደይ ማለት እዩ። ከቐንእሲ የብለይን። ዋ፣ እሱ ደኣ ባህርያትና ስለ ዝኾነ። ከመይ ማለት? ከምኡ ፈጢሩና። ሕጂ መብዛሕትኦም ኣወዳስን ነዲኦም እዮም ዝፈትዉ። ሕጂ ካልእ ሰበይቲ ምጺኦም ሓዳሮም ክፈልዩ ከለዉ ቅንኣት ዶ የሕድረልክን ዋላ? ኣየሕድረለይን። እንታይ ክገብር ኣመሪዐዮ? እንታይ ደኣ እሞ? እንታይ ክገብር ኣመሪዐ? ሓዳር ንብረት ክወልደለይ እንድየ መሪዐዮ። ሰይቲ ወደን ዝፈትዋ እውን ኣለዋ። ዋላ ካብ ጓለን ጽቡቕ ኣብ ሰይቲ ወደይ ክሪኦ ኣለኒ ዝብላ ሓማውቲ እውን ኣለዋ።